سلام أب وشتعد نوتأم كونكم علتها مجلاتنا تكتاتلو كبراتن كبرانن زي لومي تلفزيونيو لومي حدا نحسا كلتشحن عسر شمونتن عام تمرت ناباخم زقربولو ساعات زينا جمير الله ميديانان بروغراماتنا سبسكرايب لايكن شيرن بمقبار كتكتاتلونا بخبرو مقدم حزبتات إثيوبيا متحوار بمفتقار ناي أبي أحمد سرعات عدمك حصروا اللوم كبل لعلوي مرر حاصراوي تجراي تجرالاي جبرت صادق آتنكيغم ناي حزب تجراي حتو بعلنا كنن محادر فقدولنا زبل يكبلو دكتور دبرتين جبر ميكائيل جاليصم أب كتم عدقرات بجبن قتلت تخصص جبننيا بعسران حادن عامت صنع معصرتي كقطع تبينوهم إرتراء أبو منبر بايتوسب أو مسالات حبرات هاجرات محبرة مدرخ خوينا مشامة أب جنيفاز مدبرو تقوضاصر أكال UN Watch بتري كونينون زبلن كالوتن زرزر زيناتات السنادين لنا لوم تلفزيون واناون ميزاناون حبريتات بب وانونا باخم نقرب لكم سبسكرايب مقبار بيت سميدنا كتكون نعدمنا بزرزرنا بزحزنا يم حبريتات كنسقركم حزبتات إثيوبيا متحوار بمفتقار ناي أبي أحمد سرعات عدمه كحصروا اللوم كبل لعلوي مرر حاصراوي تجراي تجرالاي جبرت صادقان آتنكيغم ناي أبي أحمد سراويت نزب تجراي كام مدرقت نمطفا أب تجراي حدوش وتادرا من قسقاسنا جبر مخان بمغلاص نزن ممكات هلاو تجراي نمرقاصن سراويت تجراي ملا حزبن عملو مدلاو كم زركب حابيرم كتفا كاز مصا جنوسايداوي سرعات نملاي متحوار مفتقار تفوتراون حقاون مسليو زبلو تجرالاي جبرت صادقان ناي كلهم حزبتات صلاة زخونه سرعات بحاده غزي ملاي كم زغبا ابريهم مستغراي تلفزيون صاني حيت زغبرو لعلوي مرر حاصراوي تجراي تجرالاي جبر صادقان جبر عديتم ابي احمد بزي كينات زي نبر حزبي مس حزبي بمقጫው سلطانن مقصال ولا كان تفتنا ازي كايدا كم زي تعوتلن كم زخشفن ارديم حزبتات إثيوبيا متحوار بمفتار ناي سرعات أبي أحمد عدمه كحصرو كم زلو بمقلاص حد زلو متحوار نابزل على برك مشغغارو اسميروم لهم حوحات قدم كبل جزاء تجراين تمازابلتن مملاز بل اجندا زنورو حوحات ابز حز اوان غنا حتو هلونا تجراي درغاغص اب مقابر السرعات جنوسايداوي سرعات بلصغنايو نابزبل مشغغارو اب بزحات حتو زلعله خوينلم بتي حد وغن دما اب منغو حوحاتن منغستي فيدرالن زغبر زلو ناي قالات كوينات تطناخيرو كيقصل ناي افريكا حبرت وكالي اليسنغو اباسانجون اب اثيوبيا ناي امريكا بعل مول بعل سلطان أمباسادر إيرفين ماسينغار نام مقلب مخاد سعار زغبرو كخونن كلو كساب حزيز ترى لوطي بزي مهلاو ابلع له حزب تجراي عوي شاقلوت فطيرو يركبم ناي حزب تجراي حتو بعلنا كن محادر فقودلنا زبليو كبلو دكتور دبرتين جبر ميكائيل جاليصم صقمات تجراي بسرعات بلصقنا ناب زي ملسو لدرجه كم زبصحون افليطم ببيرو كوميونيكيشن تجراي تحاورنت زبت نبيرا برست بزبل مريح قال ناي تجراي كيانيان زي تساتفلو ناي زت مدرخ تساليطيم ناي حزب تجراي سقاين محصار بمحسابه ناي تجراي وغن بقلطف بروت فتحو نتي كيد نمتغبار انت تغبرون بوغن منግስት بإثيوبيا ግን እቲ ስምምዕ ካብ መጀመርቱ እና ተጣሓሰ ምምጹ ሕወሓት ድማ 4 ዓመታት ዝኣክል ትዕግስቲ ምግባሩን አብሪሆም حتوታት ህዝብ ትግራይ በሰላማዊ መንገዲ ክፍትሑ ዝተገበረ ጻዕሪ ትዕግስትን በዘይ ምስኽዑ ምኽንያት ሓዚ ጽኑዕ መትከል ንምሓዝ ከም ዝተገደዱ ቶም ፕሬዝደንት አመላኺቶም እዮም ህዝብ ትግራይ ካብ ዝግቦ ንላዕሊ ን4 ዓመታት ውዕሊ ፕሪቶሪያ እናበለ ጸኒሕ ይዝበሉ ዶክተር ደብረጽዮን ሓዚ ግና ካብ ጌድም በሰላማዊ መንገዲ ዝፍታሕ ነገር የለን ምግጣም ጥራሕ እዩ ብማል ኩኑኪናት ምድላው ከም ዝተወደአ ሓቢሮም እዮም በቲ ሓደ ወገን ድማ ሕወሓት ንህዝብ ትግራይ ንምድሓንና ተቃለሱ ቅየን ተበለውን ብዙሓት ናይ ትክልል ፖለቲካ ተንተንትግን ሕወሓት ንህዝብ ትግራይ እንተ ይኾነስ ናብ 4 ኪሎ ተመሊሱ ኢትዮጵያን ምምራሕ ናይ ስልጣን ምንቅስቃስ እናገብረ እዩ ክብሉ ይወቅስዎም ኣብ ከተማ ዓድግራት ብገመን ቅትለት ዝተኸሰሰ ገበነኛም ብ21 ዓመት ጽኑዕ ማእሰርቲ ክቅጻዕ ተበይንዎም በዚ ዕለት ኣብ ማእኸላይ ቤት ፍርዲ ዞባ መብራቅ ተሰይሙ ኣብ ዝዋዕለ መጋባያ ከም ዝተሓበረ ገበነኛ ኣይተ ሳምሶም ሓጎስ ነባሪ ከተማ ዓድግራት ጣብያ ባደ 6 ኮይኑ 8 መጋቢት 2017 ዓ.ም ምስ በዓል ትገዙ ብዘጋጠሞም ዘይምርዳእ ንንእስቲ ቅሳነት ተሾመ ብግፍዓዊ ቅትለት ህይወታ ክትሓልፍ ምኽንያት ኮይኑ እዩ ገበነኛ ኣብ ቁጽጽር ፖሊስ ውዒሉ ክሲ ዝተመስረተሉ ኮይኑ ነቲ ክሲ መዝገብ የማን ጸጋም ክምርምር ጸንሐ ማእኸላይ ቤት ፍርዲ ዞባ መብራቅ ተኸሳሲ ሳምሶም ሓጎስ ነቲ ጉዳይ ከም ዝዋዕሉ ብመሰኻኸር ሰብን
ካልኦት መረዳእታታትን ብምርጋጹ ብ21 ዓመት 3 ወርሕን ማእሰርቲ ክቕጻዕ ወሲኑ እዩ። እዚ ከምዚ ኢሉ እናሃለወ ድሕሪ ዘጋጠመና ጀኖሳይዳዊ ኩናት ኣብ ልዕሊ ደቂ ኣንስትዮ ትግራይ ዝፍጸም ዘሎ ቅትለትን ዓመፅን ብዓይነትን መጠንን ይበራኸት ስለ ዘሎ ነቲ ኩነታት ተቐዲምካ ንምክልኻሉን እንተጓንፍ ድማ ግዳያት ስሉጥን መምሃራይን ፍትሒ ምእንታን ክረኽባ ተሳትፎ ኩሉ ክፋል ሕብረተሰብ ከም ዝጠልብ እዩ። ማሕበር ደቂ ኣንስትዮን ቢሮ ጉዳይ ደቂ ኣንስትዮን ግንዛበ ሕብረተሰብ ንምዕባይ ኣብ ዘሳልጦ ዘለዉ ዝተፈላለዩ መድረኻት ዝሕበር ዘሎ ኤርትራ ቦምበር ባይቶ ሰብኣዊ መሰላት ሕብረት ሃገራት ማሕበራዊ መድረኽ ኮይና ሙሻማ ኣብ ጀኔቫ ዝመደብሩ ተቆጻጻሪ ትካል UN ዎች ብትሪ ኮኒኖም። እቲ ትካል ኣብ ዘውፅአ መግለጺ ነቲ ውሳነ ሓደ ካብቶም ኣብ ዓለምና ኣዝዮም ዓፈንቲ ስርዓታት ኣብ ሓደ ሰብኣዊ መሰላት ንምድንፋዕ ተወፋይነት ዘለዎ ትካል ምቕማጥ ዝገርም ቀልዲ ይብማል ብትሪ ተቃይሞም። ፈጻሚ ዳይሬክተር እቲ ትካል ሂለል ኖየር ኣብ ዝሃብዎ መብርሂ ኤርትራ ብወታደራዊ ምሕደራት ትመሓደር ኣብ መዝገብ ትካል ፍሪደም ሃውስ ካብ 1.3 ጥራሕ ዘለዋ ሃገራት እያ ኢሎም። እዚ ድማ መዝገብ ሰብኣዊ መሰላት ዓዘቕቲ ምዃኑ የነጽር። እቶም ፈጻሚ ዳይሬክተር ወሲኾም ከም ዝሓበርዎ ኣብ ኤርትራ ዘሎ ስርዓት ካብ 1993 ናጽነት ካብ እትረክብ ንድሓር ዝኾነ ሃገራዊ መረፃ ኣይካየደትን። ከም ባርነት ዝቁጸር ግድድ ወታደራዊ ግልጋሎት የካይድ ንነቐፍትን ጋዜጠኛታትን ን10 ዓመታት ብዘይ ክሲ ይኣስር ንእስራትን ፖለቲከኛታት መራሕቲ ሃይማኖትን ድማ የሳቂ እዚኣ ናይ አፍሪካ ሰሜን ኮርያ ትበሃል ምስ ሰብኣዊ መሰላት ዘራኽብ የብላን ክብሉ እውን ገሊጾም እዮም። እዚ ባይቶ ሰብኣዊ መሰላት ገዛ ርእሱ ሕግታት ዘይምኽባሩ ዓብይ መርኣያ ምዃኑ ዝገልጹ እቶም ዳይሬክተር ከም ፈረንሳይ፣ ዓባይ ብሪጣንያ፣ ኔዘርላንድ፣ ጣልያን፣ ብራዚል፣ ስዊዘርላንድ ዝኣመሰላ ኣባላት ቤት ምኽሪ ነዚ ሽመት ኤርትራ ዝኾነን መግለጺ ከውፅኣ ጸዊዖም እዮም። እዚ ዝሕረቕ ሽመት ክቋረጽን ነቲ ገባት ስርዓት ኣብ ዓውዲ ሰብኣዊ መሰላት ዝኾነ ኣፍልጦ ንከይወሃቦ ምስራሕ ኣገዳሲ ምዃኑ እውን ኣስሚሮምሎም። እዚ ሽመት ንተግባራት ጭካነ ዝሽልምን ንዕላማ እቲ ባይቶ ዘቆናጽብን ምዃኑ ብምግላጽ ነዚ ውሳነ ስቕ ዝበላ ዲሞክራሲያውያን ሃገራት ሓላፍነት ክስከማ ምዃንን እቲ መግለጺ የመላኽት። ኣብ መጻብ ሆርሙዝ ተፈጢሩ ዘሎ ፖለቲካዊ ውጥረት ዋጋ ነዳዲ ከም ዝወሰኸ ተሓቢሩ። ኤርትራ ምስ ኦማን ብምትሕባር ጸላእቲ ዝበለተን መራኽብ መስመር እቲ መጻቦ ከይጥቀማ ከም ዝኽልኽላን ነቲ ተግባራዊ ኣብ ዘይገብራ ድማ ከቢድ መቕጻዕቲ ከም ዝስዕብን ድሕሪ ምግላጻ ዋጋ ነዳዲ ናብ ልዕሊ $80 ከም ዝወሰኸ ሮይተርስ ጸብጺቡ። ኢራን መራኽብ ኣሜሪካን እስራኤልን ተጠቀምቲ እቲ ባሕሪ ከይኾነ ንምእጋድ ዘሕለፈቶ ረቂቕ ሕጊ ስዒቡ ዋጋ ነዳዲ ልዕሊ $3 ወሰኽ ኣርዩ እዩ። እቲ ጎንፂ መፍትሒ ክረኽበሉ ይኽእል እዩ ብዝብል ተስፋ ዋጋ ነዳዲ ኣብ መጀመርታ ዝሰሙን ወሪዱ እኳ እንተነበረ ካብ ትማሊ ጀሚሩ ግን ዋጋ ሓደ በርሚል ነዳዲ $80 ሓሊፈሎም። ኣብዚ ሰሙን ዝተረኣዩ ፍጻመታት ኣብ መንጎ ኢራንን ኣሜሪካን ዘሎ ጎንፂ ገና ከይተወደአ ዘመላኽቱ ምዃኖም ተንተንቲ ይገልጹ። ኢራን ኣብ ሰሙን ዘውፅአቶ ንመራኸቢ ኣሜሪካን እስራኤልን ዝእግድ ውጥን ንሓይልታት ውጥረት እቲ ዞባ ከበርኾ ከም ዝኽእል ድማ ይግለጸሎም። ማዕኸን ዜና ፋርስ ንሓደ ኢራናዊ ኣባል ፓርላማ ጠቒሱ ከም ዝሓበሮ እቲ ብኢራን ዝረቐቐ ሕጊ ንመራኸቢ ኣሜሪካ እስራኤልን ካልኦት ጸለእቲ ዝተባህላ ሃገራትን ካብ መጻብ ሆርሙዝ ዝእግድ ኮይኑ ነቲ ሕጊ ዝጠሓሳ መራኽብ ክሳብ 20% ዋጋ እቲ ጻዕነወ ጽዕነት መቕጻዕቲ ክኸፍላ ዝግደዳሉ እዩ። ኢራን ካብ ኩለን በቲ መጻቦ ዝሓልፋ መራኽብ ካብ 5 ክሳብ 700 ጽዕነት ክኸፍላ ክትሓትት ከላ ኦማን ብወገና እቲ ክፍሊት 300 ንክኸውን ሓሳብ ኣቕሪባ እያ። كبرات تخطاتلتي لومي تلفزيون سلست خطاتلكم منا مسغنانا زعزز እዩ ንዩቲዩብና سبسكرايب شير لايك كومنت كم زغوركم بمتأمن ابناي صباح ساعات زينا كسام نراخب سلام